ሃሎ ደቂ ነጋውስ፣ ከመይ ኣለኹም? ኣዝየ እየ። ሎሚ ከዓኒ ብዛዕባ ፍረሚናጦስ ሒዘልኩም መፅእ ኣለኹ። ኣህብ ፅቡቕ ክትህልዉ ሸር ግበርዎ ፕሊስ፣ ታም ኣፕ ግበሩ፣ ሳብስክራይብ ግበሩለይ። እቶም ሓደሽቲ ከዓኒ ንመጀመርታኹም ትመፁ ዘለኹም ከዓ ዌልካም፣ ሸር ግበርዎ። ንስኻትኩም ከዓ ብሓንሳብ ማታን ክንዓቢ። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ኣነ ብጣዕሚ ፅቡቅ ኣለኹ። ሎሚ ከዓ እንታይ ሒዘልኩም መፅእ ኣለኹ? ናይ ፍራሚናጦስ። ፍራሚናጦስ ድሕን ኣቡ ሰላማ ኢለ ከይትጋገዩ፣ እሱ እዩ ኣብ ፍራሚናጦስ እዩ ዝበሃል። ዳሕራይ ከዓኒ ኣቡ ሰላማ፣ ኣቦ ሰላም ማለት እዩ። ኣቡ ሰላማ ማለት ኣቦ ሰላም ማለት እዩ። ኣቦ ሰላም ድዩ ኣቦ ሰላም ኣይኮነን፣ ኣብታ ሰዓት ስለ ዘይነበርና ኣይንፈልጥን። ኣነ ድመስለኒ እየ ኩሉ ግዜ ሒዘ ድመፅእ። ኣነ ዝብለኩም 100 ካብ 100 በጃኻትኩም ኣይትውሰድዎ። ጥራሕ ኣነ ድመስለኒ ምስቲ ሪሰርች ዝገብሮ፣ እዚ ከምዚ ኣይኮን እስኪ በሉ ነዞም ደቂ ነጋውስ ክህቦም ከዓ ምናልባት እንታይ ኮን ሓስቡ ዝብል እዩ ሒዘ ድመፅእ። ድሕን ካልእ ክትፈልጡ ትደልዩ፣ በዚ ድበልክዎ ቅድሚ ሕጂ ይኹን ዋላ ሕጂ ድሕን ደይተረዳእኩም ኣሎ፣ ፕሊስ ፅሓፉለይ ኢኹም ኣብቲ ኮመንት ብምክብባር። ፈትወኩም እየ፣ ፈትወኩም እየ፣ ፈትወኩም እየ ደቂ ነጋውስ። ሕጂ ንዑ ንጀምር። ፍራሚናጦስ ቀዳማይ ብሽፕ ናይ ኣክሱም እዩ። ኦኬ፣ ብሽፕ ማለት ንጉስ ናይ ሃይማኖት፣ ከምዚ እቲ ዝለዓለ ካብታ ሕጂ ንኣብነት እታ ሓንቲ ዓዲ ንበሎ፣ ሕጂ ዓዲ እንግሊዝ ኣሎ። ሕጂ ናይ ሃይማኖት ዝለዓለ ደሎ ሰብ ድሕን ኣሎ፣ ሰበይቲ ትኹን ሰብኣይ፣ ብሽፕ ይበሃል ማለት እዩ። ኣነ ብትግርኛ ይፈልጦ እኔ እንታይ እቲ ራንኩ ከማን ብዙሕ ከማን ሰብ ዝፈልጦ ይመስለኒ። ብዝኾነ እኒ ንሱ ከምኡ እዩ ነይሩ። ከመይ ገይሩ ከምኡ ኮይኑ? ናይ ዒዛና ዝበሃል ታሪክ ናይ ዒዛና ትፈልጡ ኢኹም። መሓዙ እዩ፣ መሓዙት እዮም፣ ቤስት ፍሬንድስ እዩ። ኦኬ፣ እቲ ዒዛና ዝበሃል ነጊረኩም ነይረ እየ፣ ወዲ ኣዱሊስ እዩ። ካብ ኣዱሊስ እዩ ተወሊዱ። እዚ ፍራሚናጦስ ከዓኒ ወዲ ሊብናን እዩ። ኦኬ፣ ሕጂ ሊብናን ክብል ከለኹ ኣብቲ ግዜ እቲ ሊብናን ዝበሃል ኣይነበረን። ሕጂ በዚ ሕጂ ዘሎ ኢና ክንዛረብ። ሕጂ ንኣብነት ድሕን ኢትዮጵያ ወይ ከዓ ኤርትራ ወይ ገለ ተይዳ ኢልና በዚ ናይ ሕጂ ድፅዋዕ እምበር ኣብቲ ቀደም ኣይ ከምኡ ኣይኮነን። ሕጂ ንኣብነት ኣፍሪቃ ድበሃል ከመት እያ ትፅዋዕ ነይራ? ሕጂ ኩሉ እተን ዓድታት ከማነይ በዓል ሊብናን ኣይነበራን። ድሕን ደሊኹም ንገሩኒ፣ መዓስ ከም ተሰርሓ ገለ ክነግረኩም፣ ብዕለቱ ክነግረኩም እኽእል እየ፣ ኣነ ኣብዚ ክገልፀልኩም እኽእል እየ። ሕጂ ንኣብነት ኣብ ሊብናን ተወሊዱ ድሕን ህዋ ሊብናን ዶ ደኣ ነይሩ እዩ ሽዑ? እቲ መሬት ኩሉ ግዜ ኣሎ። ሕጂ ከም ሓደ ሓደ ሰባት ይብሉ፣ ኤርትራሲ ኢሳያስ ኣፈወርቂ ኤርትራ ገይርዋ ድብሉ ሰባት ኣለዉ። ልዕሊ ዕድመ ብጣዕሚ ተሓሳስበካ። ብድኾነ ሕጂ ሲ፣ ኦኬ፣ ኤርትራ እንድያ ሕጂ ቀደም ምድሪ ባሕሪ፣ ሓማሴን፣ ባሕሪ ነገስታት ብዙሕ ሽማት ነይሩ። ጠቕላላ ግን እቲ ኤርያ እምበረይ ከም ኩላ ከመት ወይ ከዓ ኩሻውያን እዮም ዝፅውዑ ነይሮም። ብድኾነ ግሪክ ምስ ኣተዉ ንኩሉ እቲ ገዝኣቶም ንኩሉ በቲ ሳቶም መልሓሶም ከም ናትና ኣይኮነን፣ ከምቲ መልሓሶም ዝህቦም ሽማት ሂብዋ ነይሮም ከም ትርጉሙ። ሕጂ ንኣብነት ኣቢሲና እዚኣ ኢትዮጵያ፣ ኢትዮጵያ ዝብሎም ገጾም ዝነደደ ማለት እዩ። ንዕኦም ኣይኮነን ከማ ንሱዳን ጫፍ ዘሎ ሱዳን እዩ። እዚ ሕጂ ዘሎ ሱዳን፣ እዚ ሕጂ ዘሎ ኢትዮጵያ ኣይኮነን። ግን እቶም ፍቕሪ ዝገበሩ፣ ምስኣቶም ምሕዝነት ዝገበሩ፣ ዝተዓማመሉ፣ ዝሸጡ፣ ዝለወጡ፣ ምክንያቱ ንሓደ ነገር ክቡኻ ክትቦም ኣለካ። ብዝኾነ ብኡ ሕጂ ብዚ ክንሪኦ ኢና። ኣብ ካልእ ሃው ከየብለኩም። ኦኬ፣ እዚ ፍራሚናጦስ ኣቡ ሰላማ ዝፅዋዕ፣ ኣቡ ሰላማ ፍሉጥ እዩ፣ ቤተክርስትያን ኣለዎ። ኣብዚ ዋላ ኣብዚ ዓድታት ናይ ኤርትራ ከማነይ ኣለዎ እንዳ ኣቡ ሰላማ ዝበሃል፣ ከምዚ ማጨሎታት ገለ መለ። ኤኒ እዚ ኣቡ ሰላማ ዝበሃል ኣብ ሊብናን፣ ኦኬ፣ ኣቡ ሰላማ ወዲ ሱርያ እዩ፣ ሱርያ እዩ። ግሪክ ሱርያ ዳሕራይ እዮም ሂቦሞ እምበር ኩሉ ብሮማውያን እዩ ዝግዛእ ነይሩ። እቲ ኩሉ መሬት ብሮማውያን እዩ ዝግዛእ ነይሩ። ግን እቲ ዓሌቶም ግን ይፈልጥዎ እዮም። ኦኬ፣ ሕጂ ንኣብነት ኣነ ኤርትራዊት፣ ኩሉ ግዜ ኤርትራዊት፣ ግን ብብዙሓት ተገዚእና ነርና፣ ብቱርኪ፣ ብእንግሊዝ፣ ብጥልያን፣ ዎትኤቨር፣ ኩሎም መፂኦም ንዓና ገዚኦምና። ኣነ ግን ኣነ ምዃነይ ኣይቀየርኩን። ኦኬ፣ እታ መንነተይ፣ እታ መሬተይ፣ እንታውነተይ ኣነ ምዃነይ ኣይቀየርኩን። ግን ብዙሓት መፂኦም ደብዲቦምና። ሕጂ እቲ መሬት ናይ ሮም ስለ ዝገበርዎ ግን ካብዚ ወታደራት እዮም ካብ መብዛሕትኦም ነይሮም። ሕጂ ካብ ወዲ ሱርያ ዋላ ካብ ወዲ ሊብናን ይኹን ኣብቲ ዓዲ ክውለድ ይኽእል እዩ። ሕጂ በቲ ዝተወለድዎ ስለ ዘበሉ። ኤኒወይ ወዲ ሱርያ ግሪክ ኣብ ሊብናን ዝተወለደ ሰባኻይ ክርስትያን እዩ። ሰባኻይ ክርስትያን ከዓ ኣብ ሮም ከዓ ከምዛ ዝበልኩኹም እየ። እዚ ሕጂ ወታደር እዩ፣ ሰባኻይ ክርስትያን እዩ ከዓ። ኦኬ፣ ንእሽተይ ውፅእ ምስ በሉ ካብቲ እንታይ ይበሃል እምበር ሮማውያን ክርስትና ኣይደልዩን እዮም ነይሮም። ኣብቶም ሮማውያን ክርስትያን ዝኣመኑ ከማን ይሕብኡ እዮም ነይሮም፣ ይቐትሎም ስለ ዝነበሩ። ግን እዚ ከም ብዙሕ እዮም ዝገልፅዎ ነዚ ሰብኣይ። ሓንሳብ ሓንሳብ ይብልዎ ወታደር ኮይኑ ምስ ሓዉ ተታሒዙ ይብልዎ። ሓንሳብ ሓንሳብ ይብልዎ ከዓኒ ምስ እዚ ዒዛና ተዓራሪኹ ብሓንሳብ ኮይኖም እዩ ድብል። ብዙሕ ደይብል ሓንቲ ነገር ግን ኣላ። እቶም ኣብቲ መሬት ዘለዉ ሓደ ጉርቦ፣ ኣብቲ ሓበሻ፣ ዓዲ ሓበሻ ሓደ ጉርቦ ምስ ግሪክን ሮማውያን ተሻሪኾም ነቲ ቦታ መንነቶም ከም ዘግደፍዎ እዚ ኣብ መሬት ዘሎ እዩ። ኣብኡ ከለኹ ጠቕልል ኣቢለ ክነግረኩም። ሕጂ መን እዩ ኢና ክንፈልጥ ደሊና ዘለና እዚ ፍራሚናጦስ? ፍራሚናጦስ ነጊረኩም እየ። ኣብ ውግእ፣ ኦኬ፣ ኣብ ውግእ ተታሒዙ ዳሕራይ ክርስትያን ከስቲኑ ይበሃል። ግን ንሱ እዩ ንዔዘና ኣከስቲንዎ። ሪኻ ሕጂ ዝተዛብዐ ኣሎ። ኣብኡ ከሎ ግን ሓንጎል ድሕና ኣለና። ሮማውያን እንታይ ይገብሩ ስርሖም ነይሮም ንፈልጥ ኢና። እቲ ክርስትና ከዓ ኣብቲ መሬት ኣይነበረን። ክርስትያን ኣይነበረ ዋላ ነጊረኩም እየ። ኣብቲ ናይ እንታይ ይበሃል፣ ኣብቲ ናይ ዒዛና ሰዓት ቅድሚ ዒዛና ምምፅኡ ብምንሽሙ ተሓጊዙ በዚ ኣቡ ሰላማ እቲ መሬት እንዳ ነጋውስ እዩ ነይሩ። ግን ብውግእን ብመከራን ኣንድድ ኣቢለዮም እዩ ዝብል። ኣንዲደዮም ኩሉ ነገር ሓንቲ ይገደፍኩሎምን እዩ ዝብል ዒዛና። ምክንያቱ በዚ ግሪካዊ ወዲ ሱርያዊ ዋትኤቨር ሮማውያናዊ ስለ ዝተዓሰበ። ምክንያቱ ዒዛና ከስቲኑ እዩ። ኦኬ፣ ከስቲኑ ክትክስትኑ ኣለኩም ኢሎም እምቢ ተበሎም ስጋ ኩሉ ነገር ኣንድድ ኣቢሎም ስጋ ኣብ ባሕሪ ዝኣትዉ። ኦኬ፣ ብ340 AD ፍራሚናጦስ ንዔዛና ኣኸስቲንዎ። ማለትሲ ሽዑን ሽዑን እዮም ተላልዮም ንእሽተይ ሸቐጥ ገይሮም ተማሂሮም ኣይፀንሑን። ነቲ ዓዲ ድምስስ ኣቢሎም ክቅይርዋ እንታይ እዋኖም ተማሂሮም ስግልብጥ ኣቢሎም ከምዚ ድመሃርካዮ ደገምጢሉ ንዓኻ ክምህረካ ከሎ እዋ እዚኣ ደኣ ኣነ እንደ ኢለካ ገለ ትብሎ ኣሎ ምሽ ከምኡታት ዓይነት እያ። ግን ብጣዕሚ ብሕማቅ እቲ ዝተምሃርዎ ሲ ገምጢሎም። ኣነ ኩሉ ግዜ ከምኡ እየ ዝብለኩም፣ ሓደ ነገር ፅቡቅ ነገር ድሕን ደሊኻ ነቲ ሰብ ድሕን ሕማቅ ገብርሎ ጥራሕ ገምጢልካ ሪፍሌክት ግበረሎም። ምናልባት ተተባራበሩ ነጊረኩም ነይረ ምሽ እቲ ተሰመመ ስሉስ ኩርናዕ እቲ ዘሎ ንሕና ከመይ ጌርና ገምጢልና ናብ ፅቡቅ እቲ ስሉስ ኩርናዕና ዝበለፀ ጥዑይ ንገብሮ ማለት እዩ። ካብቲ ተሰመመ ዘይተሰመመ ኣብዚ ክንምለስ ኣብ ሕጂ እዚ ፍራሚናጦስ ንዒዘና ኣኸስቲንዎ ኣብ ቤተ መንግስቲ ኣክሱም ድማ ኣትዩ። ኣብኡ ኣትዩ ከምቶም ሓደ ካብቲ መንግስቲ ሰሪሑሎም ኣብኡ ከለኹም በቃ መንግስቲ ናይ ክርስትያን መንግስቲ ሰሪሑሎም ኣብኡ ኣትዩ ሓደ ካብኣቶም ኮይኑ፣ ኣነ ዝመስለኒ እቲ ዒዛና እዩ ኣኸስቲኑ እኖ፣ እዚ ዒዛናን ሳይዛናን እዮም ከማ ዝበሃል። ፍራሚናጦስ እዩ ከምዚ ድመስለኒ ንዓይ ፍራሚናጦስ። ምክንያቱ ብደገ ከም ተኣታተወ ኣብቲ ቦታ ክርስትያኒቲ ግን እቲ ትምህርቲ እቲ ኖሌጅ እቲ ቅርስታት ናትና ምዃኑ ኣነ ብዙሕ ብቅርስታትና ተዛሪበ እየ ማእታን ፋሚልያር ክትኮኑ። ኦኬ፣ ንኣባ ሰላማ ምስ ሓዉ ኣብ ውግእ ተታሒዙ ምስ ሓዉ ይብሉ ወተሃደራት ሮም። ሕጂ ምስ ሓዉ ሲ ኣብ ውግእ ተታሒዙ ክኸውን ይኽእል እዩ። ሓዉ ማለት ወዲ ዓዱ ድዩ ከምኡ ሕብሪ ዘለዎ ወይ ሓዉ ወዲ ኣቦኡ ወዲ ኣዲኡ ድዩ ክትፈልጥ ኣይትኽእልን። ግን ዩጁሊ እዞም ብጉሩብ ብጉሩብ እዮም ዝኸዱ። ሕጂም ትርእይዎም ኢኹም ሃይማኖት ዝሰብኩ ብጉሩብ እዮም ዝኸዱ። መብዛሕትኦም ከዓ ወተሃደራት እዮም። ዋላ ኣብዚ ሕጂ ኣብዚ ኩነታት ናትና ድሕን ተራእዩ ከማኒ ከም ቀሺ ኮይኖም ወተሃደራት እዮም። ዋላ ሓንቲስ ሓድሽ ነገር የለን። ዘ ሴም ቲንግ እዩ። ኣብኡ ከለኹም ኣታን ክትሓሓዘልኩም። ስለዚ ሲ ምናልባት እቲ ሓዉ ዝብልዎ ከምኡ ሓደ ሃይማኖት ወይ ከዓኒ ብወታደርና ወይ ብዓዲ ወይ ወታደር ናይ ሮም ኾን ብኡ ሓዉ። ሕጂ ንኣብነት ዝኾነት ሓበሻ ኤርትራዊት ምሳይ ድሕን ከይዳ ኣሕዋት ኢና ንበሃል ድሕን ኣብ ካልእ ዓሌት ኣቲና ከምኡ ማለት ክኸውን ይኽእል እዩ። ባዕልኻ ከተብሎ ክትክእል ኣለካ እምበር ናይ ቀደም ስለ ዝኾነ ክስታይ ክኸውን እዩ፣ ከመይ ነይሩ ኢልካ ክትሓስብ ክትክእል ኣለካ። ከምቲ ኩሉ ግዜ ዝብለኩም ንዓይ ኣይትእመኑኒ፣ እቲ ዝፈልጦ ድመስለንን ጥራሕ ኣነ ዝህበኩም። ኦኬ፣ ኣስታንሚ። ኦኬ፣ ሃይማኖት ንኢትዮጵያ ብ4 ክፍለ ዘመን ተኣታትዩ ተዋህዶ ዝበሃል። ኦኬ፣ ተዋህዶ ዝበሃል ሕጂ እቲ ተዋህዶ እቲ ወይ እታ ተዋህዶ ሕጂ ብሕማቅ ከይትወስዶ ኣላ እያ። ሕጂ ኣነ ብዛዕባ ተዋህዶ ነጊረኩም እየ። ኣብኡ መዓት ምስጢራት ከም ዘሎ፣ ኣብ ቋንቋና መዓት ምስጢር ከም ዘሎ፣ ከም በዓል ኣብ በዓል ግእዝ ኣብ በዓል ትግሬ ቋንቋ ኣነ ኣይ ውሽ ግእዝን ትግሬን ንዛረብ ተትኽእል ኣይ ቲንክ ነዚ ደለኒ ፍልጠት መስዕብኮ ኸይን ኢለ ይሓስብ። ድሕን ትግሬ ትዛረቡ ኣለኹም ፕሊስ ኣብ ክስታይ መሃሩ። ዋላ ከፊትኩም ድሕን ምሂርኩም ኣነስ ሓንቲ ተምሃሪትኩም ክኾን ይኽእል እየ። ምክንያቱ ኣብቲ ስልማትና፣ ኣብቲ ኣሽማትና፣ ኣብቲ ቋንቋና ብዙሕ ነገር ምስጢር ሓቢኦምልና ከይዶም ኣለዉ። ምክንያቱ በላሕቲ እዮም። ሕጂ ብዙሕ ነገራት ኣሎ። ንሕናሲ ንኩሉ ዓለም ከም ዝሃብናዮ። ምክንያቱ ኣብዚ ግዜ እዚ እዞም ሰብ እዞም እቲ መሬት ኩሉ ባዕሎም ሒዞሞም ስለ ዝነበሩ ቆራሪፆም ቆራሪፆም፣ ኦኬ፣ ኣሽማት ሂቦሞ በብቲ ናታቶም ነገራት። ኩሉ ኣስማት ከማኒ ጥዑይ ኣሽማት ኣይኮነን። ኤኒወይ ሂቦሞም፣ እቲ ኣሽማት ቆራሪፆም ቁርፅርፅ ኣቢሎም ሂቦሞም ማለት እዩ። ኣብ ካልኣይ ውግእ ዓለም እዩ መብዛሕትኡ ዓድታት ተፈጠራ። ኦኬ፣ ብዙሕ ኣይኸረን። ኣብ ቀዳማይ ውግእ ዓለም ከምኡ፣ ኣብ ካልኣይ ውግእ ዓለም ከምኡ እቲ ቆራፅን ሽማት ሂቦምን እምበር እቲ ሽማት ኣይነበሮምን። እቶም ሰባት መን ካብ መን ወፂኡ ኣበየናይ ጉርቦ እዮም ኩሉ ነን እንታይ ይበሃል ኣብ ዓዱ ይፋለጥ እዩ። ግን ብዙሕ ከምዚ ናይ ውግኣት ስለ ዝነበረ ሰብ ቀልጢፉ ተሓዋዊሱ ንኽንዓቢ ሓጊዙና። ግን ብዙሕ ብዙሕ ሰብ ብዙሕ ሰብ ጠፊኡ፣ ብዙሕ ሰብ ጠፊኡ። ኤኒወይ ብሕልፊ ኣብ ናትና ኤርያ ብሓቂ ኣዳኺሞሞም ስጋብ ኣብ ባሕሪ ዝኣትዉ፣ ብጣዕሚ ደስካሕክሕ ቅትለታት ነይሩ እዩ። ዳስ ዋይ ኣብኡ ከለኻ ብዙሕ ነገራት ዝስማዓካ። ኤኒወይ ኢትዮጵያውያን እዚኣ ኢለያ ድየ? ኦኬ፣ ሽም ኢትዮጵያ ኤርትራ ኣብ መፅሓፍ ቅዱስ ኣትዩ፣ ሽም ግሪክ ዝሃብዎ ኣብ 4 ሴንቸሪ። ሕጂ ብዙሓት ሰባት ይብሉ ንምንታይ መፅሓፍ ቅዱስ ኣብ ናይ ኤርትራ ሽም ናይ ኢትዮጵያ ሽም ሲ ንምንታይ ኣትዩ? ምክንያቱ ባዕላቶም ስለ ዝጀመርዎ እቲ ክርስትያኒቲ ኣብኡ እዩ ተጀሚሩ። ከምቲ ዝበልኩኹም እቲ ኩሉ ናይ ተዋህዶ እቲ ቅርስታትና እቲ ኖሌጅ እቲ ፍልጠት እቲ ስኮላር እቲ ፍልጠት ኤኒወይ ናትና ፍልጠት እዩ። ጥራሕ ሓንቲ ፍልጠት ወሲዶም ከምታ ናይ እስልምና ሓንቲ ፍልጠት ወሲዶምላ፣ ከምታ ናይ ክርስትና ሓንቲ ፍልጠት ወሲዶምላ። እቲ ፍልጠት ናትና ምስ ኩሉ ዓለም ንካፈለሉ፣ ኩሉ ዓለም ናትና እያ ነይራ ብሓደ። ሕጂ ዋላ ኣብ ካልእ ዓለም ድሕን ርሒቕካ ከይድካ ከምዚ ናትና ዝመስል ኣከዳድናን ዋላ እቲ ቋንቋ፣ ኣዘራርባን ኣወዳድቓን እቲ ኣተዓባብያን ኣተኣላልያን ብዙሕ ምሳና ዝራኸብ ኣሎ። ደይራኸብ ብፍጹም የለን። ካባና ወሲዶም ግን ብዙሕ ካብ ሓደ ካብቶም ዓበይቲ ኢና ነርና። ቅድሚ ሕጂ ነጊረኩም ነይረ ኣነ። ቻይና ዝዓበዩ ነይሮም፣ ኣፍሪቃ ዝዓበየት ነይራ፣ ግን ኣፍሪቃ ናይ መጀመርታ። ኦኬ፣ እዚ ባዕላቶም ንሳቶም ዝብልዎ ዘለዉ እዮም። ከማን ኣነ ጥራሕ ዘይኮንኩሲ መጀመርታ ሰብ ኣብ ኣፍሪቃ ከም ተፈጠረ፣ ካብ ኣፍሪቃ ከም ዝመፀ። ኦኬ፣ እዚ ኣባና ኣብ ኤርትራ ኣየስምዕን እዩ። ከምኡ ይኮንኩን ዝብለኩም ዘለኹ፣ ግን ኣብ ኣፍሪቃ ዝበሃል ቦታ፣ ኦኬ፣ ፕላስ ቁርፅርፅ ኣቢሎም ኣቦሓጎታትና ቁርፅርፅ ኣቢሎም ኣብኣ ጥራሕ ከምዛ ናተይ ሃይማኖት ናተይ ጉጅለ ኣይብሉን እዮም። ከምኡ ይነበሮም፣ ፈላጣት እዮም ነይሮም። ኩሉ መሬቶም እዩ ነይሩ፣ ኩሉ ህዝቦም ካብኦም ዝወፀ። ኦኬ፣ ሕጂ በይ በፂሕና። ሶ ኦኬ፣ ሶ ሰፕራይዝ ደይ ምዃን እቲ ናይና ኣሽማት ኣብኡ ኣትዩ። ምክንያቱ በቲ ናትና ታሪክ ብናይ ደቂ ነጋውስ ብናትና ታሪክ ስለተሰነደ ካብኡ ስለ ደውፅዎ ማለት እዩ። ምክንያቱ ከማን ንዕኡ ክገብሩ ከለዉ ኣለኒ ብዚ ከርእየኩም እቲ መፅሓፍቶም ከማኒ ኣንድድዎ ተባሂሉ እዩ ተነዲዱ። ኦኬ፣ ምሕዝነት ምስ ግሪክ፣ ምሕዝነት ሕጂ ኣብዚ ግዜ ኣብዚ ደለኹ ዝሓረረ እንታይ እዩ? ኢትዮጵያ። ኦኬ፣ ኣብዚ እምበር ኣሎ። እቲ ቦታ ታሪክ ዝወስድ፣ እቲ ቦታ ታሪክ ዝወሰድዎ ግን ሱዳን ሓዊስካ እዩ ነይሩ። እየ እቲ ታሪክ ዝብልዎ ነቲ ኤርያ ሲ ንኩሉ እቲ ኤርያ እዩ። ንናይ ንሕና ጥራሕ ወይ ከዓ ነዚ ኢትዮጵያ ጥራሕ ገለ ኣይኮነን፣ ኣይ ብፍፁም ኣይኮነን። ነቲ ኤርያ ኢንፋክት ገፊሕ እዩ፣ ስጋዕ ጫፍ ብኩሉ ስጋዕ ጫፍ ጫፍ ዝበፅሕ እዩ። ኦኬ፣ ኢትዮጵያ ማለት ዝሓረረ ገፅ ማለት እዩ ብግሪክ። ኤኒወይ፣ ሕጂ ናይ ዝሓረሩ ገፅ መፅሓፍ ከምቲ ዝደለዩ ዋላ እቲ ስእልታት ናይ ቀደም ዝነበረ ድሕን ርኢናዮ ከማን ገፆም ድሓረረ እዩ። ኦኬ፣ ኣይ ሆፕ ቀልጥፈኩም ከይህሉ። ምሕዝነት ምስ ግሪክ ፈጢሮም። ኦኬ፣ ግሪክ ከዓ መማሃራን ሮም፣ ግሪክ ከዓ መማሃራን ሮም ኤውሮጳ እዮም። ሕጂ ግሪክ ንሕና ኣነ ቅድሚ ሕጂ ነጊረኩም እየ፣ ንሕና ግሪክ ምሂርናዮም ክመፁ ከለዉ ንግሪክ ንሕና ንግሪክ ምሂርናዮም። ንግሪክ ንኤውሮጳውያን ከማነይ ንሮማውያን ዘላለይዎም ኣፍሪቃ ግሪካውያን እዮም። ግሪክ እንታይ ይበሃል እዮም ነይሮም? ኤኒወይ፣ ፈላጣት ነይሮም እዮም። ምክንያቱ ካባና ስለተምሃሩ እዚ ዶኪመንትድ ኣነ ኣይኮንኩን ዝብሎ ዘለኹ። ዳሕራይ እንደገና ነዞም ኤሮጳ ምሂሮሞም። ኤሮጳ ከዓኒ ብዙሕ ነገራት እዮም ገይሮም፣ እዚኦም ሮም ዝበሃሉ ማለት እዩ። ሕጂ እታ ከምኣ እያ ትመፅእ ካባና። ንሕና ንግሪክ ምሂርናዮም፣ ግሪክ ከዓ ንኤሮጳውያን፣ ኤሮጳውያን ማለት ሮም ማለት እዩ። ንዕኦም ምሂሮሞም። እዚ ንኢትዮጵያ ሓጊዝዋ። ሕጂ ሓደ ፓርት ናይ ፍራሚናጦስ ምስ ዒዛና ስለ ፍቅሪ ዝገበሩ፣ ስለ ዝኸስተንዎ፣ ስለ ኦኬ ስለ ዝበለ፣ ስለ ዝተንበርከኸ፣ ኣክቹሊ ስለ ዝተንበርከኸ፣ ምክንያቱ እቶም ኣይንብርከኽን ኢና ዝበሉ ኣብ ባሕሪ ኣትዮም። ኦኬ፣ እቶም ዝተንበርከኹ ክንብርከኹ ዝደለዩ ዝኣመኑ፣ በቲ ኩነታት ከዓኒ ኣብዚ ግዜ እዚ ኣስላም ዝበሃል ኣይነበረን። ኦኬ፣ እዚኣ ክንፈልጣ ዘለና። ኦኬ፣ ኣስላም ዝበሃል ኣይነበረን። ዓበይቲ ሸቀጥቲ ግን ደቂ ቀይሕ ባሕሪ ነይሮም። ኦኬ፣ ነጋውስ ነይሮም፣ ዓበይቲ ዓበይቲ ነጋውስ ነይሮም ነጊረኩም ኣለኹ። ድሕን ዝያዳ ክትፈልጡ ደሊኹም ኣብቲ ናይ ዒዛና ከድኩም ረእይዎ ኢኹም። እንታይ ክብል ደልየ ሕጂ እዚ? እዚ ንኢትዮጵያ ሓጊዝዋ ኢለ። ኦኬ፣ ኦኬ፣ እዚ ንኢትዮጵያ ሓጊዝዎም ጸላእቶም ክከላኸሉ ውግእ ከም ንኣብነት ውግእ ዓድዋ። ኦኬ፣ ካልኣይ ውግእ ዓለም ዝያዳ ተፈሊጦም። እዚ ውግእ ናይ ዓድዋ፣ ኦፍኮርስ፣ መን እዩ ተዋጊእዎ ጽቡቅ ጌርና ንፈልጥ ኢና። ብዙሕ ነገር እዩ ተረኺቡ። ብዝኾነ፣ ኣተኣማሚንዎም ነቶም ወጻእተኛታት፣ ኦ፣ እዚኣቶም ናታትና እዮም ክብልዎም ኣተኣማሚኖም። ሶ፣ ድሕን ከምዚ ኮይኖም ኣብ ናታቶም ምስኣቶም ትዋለድ ትተሓጋገዝ ማለት እዩ። ሓደ ናታቶም ኣሊያንስ ትኸውን ማለት እዩ ኣብቲ ቦታ ናይ እንዳ ጸለምቲ። ኦኬ፣ ኣብዚ ኸዓ ተዋሊዶም እዮም፣ እንዳተዋለዱ እንዳተዋለዱ እዮም መፂኦም። ጽንጽዋይ ኣላ ኸማን። ኣስኪ ጽንሕ ብዝምፅሐ ኦኬ፣ ምስልምና ዳርጋ ክልቲአን ብሓሳብ እየን መፂአን። ኦኬ፣ ምስልምና ከዓኒ ብ615 መፂኦም ክዕቆቡ ኣብ ግዜ ሓሺማ ኣቡነ፣ እዚ ኣይፈልጦን እየ፣ ኣቡነ ኣብዳር ዋላ ኣክባር መፂኦም ማለት እዩ። ኣብኡ ተዓቂቦም፣ ምክንያቱ እቲ ቦታ ሰላማዊ ውሕስ ቦታ ኮነልና እዩ ኢሎም ናብኡ መፂኦም ተዓቂቦም ድብል ነገር ኣሎ። ኦኬ፣ ኣበይ ፊት ትገብሮ ምናልባት ድሕን ደሊኹም ብኡ ኣስፊሐ ክሰርሓልኩም እኽእል እየ። ጥራሕ ከም ዝተኣታተዉ ከም ዝነበሩ ክትፈልጡ ስለ ዝደለኹም እየ። ኣብዚ ግዜ እዚ ታሪክ ወሲዶም ንንግስተ ሳባ። ኦኬ፣ ሕጂ ናይ ንግስተ ሳባ፣ ኦኬ፣ ንግስተ ሳባ፣ ኦኬ፣ ካብ ሶሎሞን ወዲ ወሊዳ ሚኒሊክ ዝበሃል ይብሉ። እዚ ሕጂ ሓደ ሳባውያን ክበሃሉ ሓደ ዓልየት እዮም። ሓንቲ ሰበይቲ ክትከውን ኣይትኽእልን እያ። ግን እንታይ ይብሉ መስለኩም እዞም ኤሮጳውያን ሕጂ ይብሉ፣ ድሕን እዚ ከምዚ ዓይነት ንግስነት ዝበሃል ነይሩ ሲ፣ ሓንቲ ሰበይቲ ኣብ ደይ ትፈልጦ ቦታ ከይዳ ወሊዳ ክትመፅእ ሲ፣ እንታይ እዩ ድብላ ወደይ፣ ኣመንዝራ ዶ ኣየስምዕን ዝበሃል ነገር ኣሎ። ሕጂ እዞም ብዙሕ ተኹራዕኩም ንግስተ ሳባ። ኦኬ፣ ሳባ ዳሕራይ ሳባ ማለት ኦፍኮርስ ምድሪ፣ እቲ ህዝቢ እዩ። ኤኒወይ፣ ሳባውያን። ሕጂ ማክዳ ኣዜብ ይብልዋ እዮም ትበሃል እያ። እንታይ ኣርክ ኦፍ ካብነት፣ ኣርክ ኦፍ ካብነት ሓደ ምስኣ ኣምፂኣ፣ ስጋብ ሕጂ ኣሎ ግን ኣይተራእየን። ከምኡ ይበሃል። ንዓይ ኣርክ ኦፍ ካብነት እዚኣ ነፍሲ እያ። እንታይ እያ ትብልዋ? እታ ሒዛቶ ዝመፀት፣ ጠፊእኒ ኣሎ ብትግርኛ ሕጂ፣ ኣርክ እዮም ዝብልዎ። እዛ ነፍሲ እያ። ኦኬ፣ ከምኡ ሒዛ መፅያ ኢሎም፣ ግን እሳ ቆልዓ ጠኒሳ መፅያ እዩ ዝበሃል። ሕጂ ኣብዚ ሰዓት እዚ፣ ሞታፈር እዩ። ኣብዚ እዚ ኩሉ ንፈልጦ ነገር ታሪኽ ሓቂ ኣይኮነን። ግን ንኻልእ ነገር ይነግር እዩ። ሕጂ ንኣብነት ኣብኡ ከለና ክንብል ንኽእል፣ ኣነ እዩ ኣይብለኩም እየ ዘለኹ ደቂ ነጋውስ፣ ግን ሕጂ ንኣብነት ኣብዚ እዚ ፍራሚናጦስ ተዋሊዱ ኣሎ። ኦኬ፣ ተዋሊዱ ኣሎ፣ ምክንያቱ ኣብኡ ስለ ዝተቐመጠ። ኦፍ ኮርስ ንእሽተይ ወዲ ኮይኑ ድሕን መፂኡ ናይ ግድን ክዋለድ እዩ። ምዃን ግሪካውያን ኣወዳት እዮም ዝፈትዉ ነጊሮም። ኣብ ቆልዑት ደቂ 15 ዓመት፣ 12 ዓመት ስጋብ ንኣሽቱ ኩሉ ግዜ ኣለዎም። ንዓታቶም ከምዚ፣ ኣብዚ ናህና ግዜ ቦይፍሬንድ ንሕዝ ማለት እዩ፣ ዋላ ገርልፍሬንድ ዋትኤቨር ከምኡ ማለት እዩ። ኣብቲ ግዜ እቲ ኖርማል እዩ ነይሩ። ፍሉጣት እዮም፣ ዋላ ኣብ ቅርስታቶም እዚ ክትረኽብዎ ትኽእሉ ኢኹም። ኣነ ይኮንኩን ድብሎ ዘለኹ፣ ኣነ ክብለኩም ከለኹ ካብ ጅባየ ኮነን ካብ ሪሰርች ዝገበርኩዎ ስለ ዝኾነ ፍትሕ ኢልኩም ስምዕዎ ኢኹም። ሕጂ፣ እዚ ናታቶም ርክብ ናይ ዔዛናን ፍራሚናጦስን ክልተ ዓሌት፣ ኦኬ፣ ዲፈረንት ዓሌት ተራኺቦም ኣለዉ። ኦኬ፣ ሕጂ እቲ ጽንጽዋይ ኣነ ንዓይ ከምኡ እዩ ዝስምዓኒ ማለት እዩ። ኦፍ ኮርስ ካብ ንጉስ፣ ንጉስ ወሊዳ፣ ኦፍ ኮርስ ዒዛና ንጉስ፣ ፍራሚናጦስ ንጉስ ናይ ሃይማኖት። ኦኬ፣ ግን እቲ ሰባውያን ዝበሃል ዓሌት ኣለዉ። ኦኬ፣ ግን እቲ ጽንጽዋይ ግን ካበይ መፅዩ? ኣብ ኤርትራስ ይንገር እንድዩ? እዚ ማይ በላ፣ ኦፍ ኮርስ ይንገር፣ ይስበኽ። መን እዮም ዝሰብክዎ? ዳሕራይ ኮ እቶም ኣቕሽሽቲ ፋሕ ኢሎም እዮም። እቲ ሰልዱ ከማን ኣብ ኢች ገዛ ክኣቱ፣ እቲ ዒዛና መሓዛ ዓርኪ ፍራሚናጦስ ኣብ ኩሉ ገዛ ከም ዝኣቱ ገይሩ እዩ። ግዝኣቱ እዩ ነይሩ ስጋብ ስዑድያ፣ የመን፣ ወሬቨር፣ ኩሉ እቲ ሱዳን፣ እዚኦም፣ ኢጅፕት፣ እዚ ኩሉ ብሓይሉ ማለት እዩ። እንደገና ከዓ ሓይሉ ረኺቡ። ስለዚ እዛ ናይ ሳባ ማክዳ ኣዜብ ትበሃል ኣርክ ኦፍ ካቨነንት ንዓይ ከምዚ ድመስለኒ፣ እዚኦም ክልቲኦም ተራኺቦም ተዋሊዶም ኣለዉ እዩ ኮይኑ ዝስምዓኒ ንዓይ። ኦፍ ኮርስ ንግስነት ፈጢሮም፣ ቃል ኪዳን ፈጢሮም። ንጉስ ሰሎሞን ካቲም ሂብዋ እዩ ዝበሃል። ንወዳ ምስ ወለደት ሲ ወዲ ሒዛ ክትመጽእ። እንታይ ዓይነት ሰበይቲ እያ ከይዳ ምስ ሰብኣይ ትድቅስ ንግስቲ ተባሂላ? It doesn't add. ኣይመስለንን። ንዓይ ኣይመስለንን። ኤኒወይ፣ ጽንጽዋይ ኮይና እያ ትስምዓኒ። ግን ኣብዚ ግን ምስጢር ኣሎ፣ ምስጢር ኣሎ። ምኽንያቱ እንተደይገብሩ ነይሮም ከምኡ ስጋብ ሕጂ ኣይምስተሓገዙን ነይሮም። እዚ ፍራሚናጦስ ሃይማኖት ተእትዮም ከም ድልየቶም ክገብሩ፣ ድልየቶም ክወስዱ። ሰብ ሽየጥ ነይሩ ኣብቲ ግዜ እቲ ባራዩ። ኦኬ፣ በብዓይነቶም ድልየትካ ብናጻ ባርያ ብናጻ ምሳኻ ነብር። ብዙሕ ነገራት፣ እዚኦም ግሪክ ከዓ ኣወዳት ከዓ ብዝኾነ ሕጂ እዚኣ ከዓ ይብሉ፣ እዛ ናይዛ ማክዳ ከዓ ኣብኡ ከለኹም ነጊርኩም፣ ኣነ ብዙሕ ግዜ ነጊረኩም እንደ ብኪንግ ሰሎሞን እቲ 666 ዝበሃል እቲ ሰለስተ ኣንጎሎ፣ ሰለስተ ኣንጎሎ ትርጉም ኣለዎ፣ ክልተ ነገር ክጻመዱ ከለዉ ኢለኩም። ኦኬ፣ ናይ በዓለገ ኣይኮነን። ኣነ ገሊጸዮ እየ፣ በብዓይነቱ ገይረ ገሊጸልኩም። ኦኬ፣ ብድኾነ ብዙሕ ቤት ክርስትያናት ሰሪሖም፣ ምኽንያቱ እዚ ከይፈርስ ማእታ ንሳቶም እሱ ስለ ዝተኣታተዉ፣ ብዙሕ ቤተ ክርስትያናት ይሰርሑ ነይሮም፣ ብዙሕ ከዓ ይፈርስ ነይሩ። ፍጥረት የፍርሶ፣ ሰብ የፍርሶ፣ ውግእ የፍርሶ፣ ወሬቨር ይዋግኡ ነይሮም። ኦኬ፣ ኣብ ርእሲኡ ኸኒ ኦኬ፣ ኪዳነ ምህረት ነይሩ። ሕጂ ኪዳነ ምህረት ማርያም ብዙሕ ግዜ ይፈርስ፣ ሃይለ ስላሴ ይዕርይዎ ነይሮም። ከማን ስጋብ ኩሉ ግዜ ሲ ይዕርይዎ ነይሮም። ምኽንያቱ ክጸንሑ፣ ምኽንያቱ ወለዶኦም እንድዩ። ኦኬ፣ ናይ ወጻእተኛታት ኮይኑ። ኦኬ፣ እንታይ ኢለ? ሃይለ ስላሴ ይዕርይዎ ነይሮም፣ ናይ ወጻእተኛታት ኮይኑ። የ፣ እቲ ንግስነት ብዙሕ ቤተ ክርስቲያን ይፈርስ ነይሩ፣ ኪዳነ ምህረት ጽዮን። የ፣ እቲ ንግስነት ዝነበረ፣ እቲ ናይ እንዳ ነጋውስ ዝነበረ፣ ዳርጋ ብደገ ከየለዉ መብዛሕትኦም ኢለኩም እየ፣ ኣብ ደገ ኮይኖም እዮም ዝቋጻጸሮም፣ ንዞም ኩሎም ዓድታት። ነዚኦም ከዓኒ ሽዑ እዮም ጀሚሮሞም። ኦኬ፣ እንታይ ሃይማኖት ኣጽድፍ፣ ኣጽፍ ኣቢሎም ሓድሽ ሃይማኖት ፈጢሮም ብሎም። ብዝኾነ ከምኡ እዩ። ኣነ ዝከረኒ ከማን ኣብ ግዜ ጾማት፣ እቲ ሰብ ይለምድ እዩ። ሙዚቃታት ብዙሕ ነገራት ይገብሩ እዮም። ነቲ I think 40 መዓልትን 40 መዓልቲ ጾም ድሕን ኮይኑ ኣብ ኩሉ ገዛ ሙዚቃ ኣሎ። ናይ እንታይ ዝበሃል ዳርጋ የሕዝንዎም እዮም ነቲ ሰብ። እቲ ናቱ ቫይብሬሽን ሎው እዮም ዝገብርዎ፣ ተደልዮም ከዓ ሃይ ይገብርዎ። ብጣዕሚ እንታይ ዓይነት እዩ ነይሩ፣ ብጣዕሚ ይገርመካ። ኤኒወይ እንታይ ዓይነት ሙዚቃ እዩ ኣይፈልጥን። እቶም ሙዚቃ ዝፃወቱ ግን ድሕዝን ሙዚቃ 40 መዓልቲ ብዙሕ እዩ። ብዝኾነ መንግስቲ ኣክሱም ንጉሰ ነገስታት ናይ ኣክሱም ናይ ኣመሪ ያድያን። ኦኬ፣ እዚ ናይዚኦም ንጉሰ ነገስታት ናይ ኣክሱም ዝበሃል ናይ ሓንቲ ቦታ ናይ ሓደ ሰብ ኣይኮነን። ናቶም ዝገበርዋ ግን በዚኣቶም ስለ ዝተሓገዙ እዮም። ምክንያቱ ኪንግዶም ኦፍ ሓሜር ዝብል ኣሎ። ኪንግዶም ኦፍ ሓሜር ሕጂ እታ ጫፍ ናይ ክስታይ ኣነ ከርእየኩም እየ ብዚ። ኦኬ፣ ጉግል ግበርዎ እቶም ከተንብቡ ትኽእሉ። እዚኣ ናይ የመን ደሎ ማለት እዩ። እሲኦም ሓደ ንግስነት ናይ ሓሜር፣ ኦኬ፣ ሒሜር እዮም ዝብሎ። ኣክሱም፣ ሒሜር፣ ያዳን፣ ሳባ ንግስነት ከም ዝነበረ፣ ሳባውያን ዝበሃሉ ከም ዝነበረ ምሽ እዚኣ ሳባ። Come on. ኦኬ፣ ሰለሄን፣ ድያም፣ ባጃ ስጋብ ሕጂ፣ ብጃ ስጋብ ሕጂ ኣሎ ኣብ ኤርትራ፣ ኩሽ ኣለዎ። እዚኦም ናይ እዚኣቶም ንግስነት እዩ ነይሩ። ግን በዞም እዚኣቶም ኣብ ሓደ ቦታ ጥራሕ ተጠሚሩ ንሳቶም ወሲዶሞ ነቲ ካልእ ከም ዘየሎ ገይሮሞ። እዚ ከዓኒ ድሓን ኣይኸውንን እዩ። That's why ድሕን እዚታት ክሓልፍ ኣለዎ። እቲ ታሪክ ናይ ብሓቂ ንነብሶም ክፈልጡ መን ምዃኖም ከማን ኣብ ትሕቲ መሬት ኣባና ክረኽብዎ ክእሉ እዮም። እዚ ኩሉ ንዓና ዝደብደቡና እዚታት እዩ። ኦኬ፣ ንባሕሪ ኮነ መን ምዃንካ ከይትፈልጥ። ኦኬ፣ ኣነ ኩሉ ግዜ ዝበልኩም መን ምዃንኩም፣ እዚ ናይ ስጋ እየ ድነግረኩም ደሎ፣ ናይ ነፍሲ ናይ ውሽጢ ከማን ኣሎ። ኣብዚ እዚ ምስ ፈለጥኩም ግን መን ምዃንኩም ትፈልጡ፣ ኣብ ውሽጥኩም ትኣትዉ። ኩሉ ንግስነትኩም ከይዱ፣ ኦኬ፣ ኣብ ትሕቲ መሬት ኣሎ። ሒዝኩሞ ኣይትኸዱ፣ ሒዝኩሞ ኣይመጻኹምን። ስለዚ ኣብ ውሽጥና ንክንቀረኒ ማለት እዩ። ኦኬ፣ ብዝኾነ ንግስነት ኣክሱም ናይ ንግሰ ነገስታት ናይ ኣክሱም ነጊረኩም እየ። እዚኣ እዚ ዝጥቀም ኣነ እኮ ማእታን ስለ ድርስዕ። ኦኬ፣ ናይ መጀመርያ መፅሓፍ ቅዱስ። ኦኬ፣ ሕጂ ኦፍ ኮርስ እስታብሊሽ ገይሮሞ እዮም፣ እቲ ዘድልዮም ኣኪቦም እዮም። እቲ ጀነሬሽን ሓሊፉ ከይዱ እዩ። ሕጂ እቲ መፅሓፍ ቅዱስ፣ ኣብ መፅሓፍ ቅዱስ እቲ ታሪክ ከምቲ ዝደልይዎ ገይሮም ኣብ መፅሓፍ ቅዱስ ናይ ግድን ክስንድዎ ክኽእሉ ኣለዎም። ምክንያቱ መእሰሪ ሰብ እዩ። ናፃ ተደኣ ኮንካ ክትፈላሰፍ ኢኻ፣ ላዕሊ ክትከውን ኢኻ። ግን ድሕን እቲ መፅሓፍ ቅዱስ ኣምላኽ እስኻ ሓጢኣተኛ ኢኻ፣ ከምዚ ክገብረካ እዩ፣ ከምዚ ክገብረካ እዩ፣ ከምዚ ክገብረካ፣ ኣነ ብዙሕ ከምዚ ከምዚ ኣሎ ኣብ ናይ ሃይማኖት። ድሕን ኣነ ከምዚ ከምዚ ድብለኒ ኮይኑ ኣነ ኣቦይ ኣደይ ደስ ኣይብለንን፣ ለተሎን ፈጣሪ። ኦኬ፣ ሶ ዋላ ሓንቲ ይኮን ግን ሰባት ይወስድዎ እዮም። ብዝኾነ ናይ መጀመርያ መፅሓፍ ቅዱስ፣ ኦኬ፣ ኣብ ጎንትበር ዝተባሃለ ብ1450፣ ማለት እዩ፣ 1455። ኦኬ፣ ኤኒወይ ተሰሪሑ፣ ፕሪንት ገይሮሞ፣ ኦኬ፣ ሓቲሞሞ ኣብ ጀርመን። እታ ናይ መጀመርታ፣ እታ ካልኣይቲ ከዓ ኣብ ቦሎኛ፣ ቦሎኛ ከዓ ዓዲ ጥልያን እዩ። ብ1475 ከዓኒ እንደገና እታ ሓንቲ። ሕጂ እዚ ደካትዖ ዘሎ ሰብ ከም ደካትዕዎ ገይሮም ብዙሕ ግዜ እዩ ወሲዱሎም ክሰርሕዎ። ክትፈልጦ ከማን ኣይትኽእልን ኢኻ። ናይ ብሓቂ ኣርሒቑና ኣሎ። ግን ኣብቲ ናይ ቀደም ባይብል ሕጂ ንኣብነት ግን እዚ ናይ ሕጂ ባይብል ዘሎን እቲ ናይ ቀደም ባይብል ዘሎን ይፈላለ እዩ። ግን ኣይቅየርን ኢለን ዝካትዓ ሰባት ብዙሓት ኣለዋ። ግን ኦፍ ኮርስ ይቕየር። ከማነይ ንሓንቲ ባይብል 1000 ቅርሺ፣ 1000 ቅርሺስ መን እዩ ቤተክርስትያን ኣይትዕድጋን ብ1000 ቅርሺ ሓንቲ ባይብል። ዓዲ ግን ክገዝዎ ክእሉ እዮም ወይ ክስታይ እቶም ድመራመሩ ላቦራቶሪ ዘድልየና ቦይ እዩ። ስለዚ እቲ ሰብ ኩሉ ግዜ ድሕዞ ኣብ ፈቆዶ ሆቴል፣ ኣብ ፈቆዶ ቦታታት ዝዝርጋሕ ዋላ ቁርኣን የለን። ሕጂ ዋላ እቲ ቁርኣን ከማኒ ኣንፈቱ ስሒቱ፣ ኣንፈቱ ስሒቱ፣ ኣንፈቱ ስሒቱ እምበር ሓደ ዓይነት ኖሌጅ እዩ ነይሩ። ኣብኡ ፅቡቅ ምስጢር ኣሎ። ብድኾነ ንሳቶም ስለ ዝተቋፃፀሩ፣ ንሳቶም ስለ ዝሓዙ ከምቲ ዝደልይዎ ገይሮም ንሰብ ኣቢሎሞ፣ ኣንፈቱ ኣስሒቶሞ። ብዝኾነ መፀበቒና እዩ፣ ካብኡ ንምሃር። ናይ መጀመርያ ኢሉ ኣብዚ ግዜ እዚ ግሪካውያን ንሴራበስ ዝበሃል፣ ኦኬ፣ ሴራፔስ ዝበሃል እዮም ዝኣምኑ ነይሮም። ንሓደ ሰብኣይ እዮም ዝኣምኑ ነይሮም። ኣነ ከማን ገሪሙኒ ከመይ ገይሮም ናይ ማርያም ጽዮን ገይሮም። ኣበላ ጽዮን እባ ዘይበልኩ። ኣብ ቤተ ክርስቲያናት ተሰሪሑ ኪዳነ ምህረት ጽዮን፣ ጽዮን ማርያም ሕጂ ሰበይቲ እያ፣ ማርያም ማለት እያ። ኤኒወይ ጽዮን ማርያም ብዙሕ ግዜ ፈሪሳ፣ ሃይለ ስላሴ ይዕርይዋ ነይሮም። ኦኬ፣ እታ ጽዮን ማርያም ግን፣ እታ ጽዮን ማርያም ከማን ንናይ ሃይማኖት ምስልምና ዝተቐርብ ወርሒ ስለ ዝኾነት፣ ግን እዚ ክንምሃር ክንክእል ኣለና። ማእታን ንዑ ገዲፍና ኣብ ነብስና ክንፈልጥ ብዙሕ ብዙሕ ዘይንፈልጦ ነገር ኣሎ። ኦኬ፣ ንግስነት ኣክሱም፣ ንግሰ ነገስታት ናቶም ኣክሱም እዚኣ ነጊረኩም እየ። ናይ መጀመርያ መፅሓፍ ቅዱስ ከም ተበለ። ኦኬ፣ ኣብዚ ግዜ እዚ፣ ኦኬ፣ እቶም ግሪካን ንሴረበስ እዮም ዝኣምኑ ነይሮም። ኦኬ፣ መን እዩ እዚ? ኮንስታንቲኒ ዝተባሃለ ከዓኒ ኢምፔርያል ንጉስ እዩ። ነቲ ወረቃቅቲ ኩሉ ኣንዲድኩም ንሰረበስ እመንዎ፣ ኣርባዕተ ነጥቢ ኢልዎም። ሕጂ እዚ እዩ ናይ ዒዛና፣ ናይ ፍራሚናጦስ። ሕጂ እቲ ናይ ክስታይ ከዓ ከርእየኩም እየ። እቲ ናይ እንታይ ከርእየኩም ሓሲበ ነይረ? ኣብ ፕላስ ገይረ ታሪክ እቲ መፅሓፍቲ ዝኾነ መፅሓፍ እዩ ተቢሉ፣ ተነዲዱ። ኦኬ፣ ኢምፔርያ ኮንስታንቲኒ፣ whatever his name is፣ እኒሀለኩም ኣንብብዎ፣ ሽሙ እኒሀለኩም። መፃሕፍቲ፣ ንሕና መፃሕፍቲ ማለት እዩ። ይንደድ ነዚ ሰብኣይ፣ ሰብኣይ እዮም ዝደልዮ፣ ካብ ሰበይቲ ናብ ሰብኣይ ኣሕሊፎሞ። ኦኬ፣ ምክንያቱ ኣነ ዝከረኒ ክብላ ቆልዑት ከለኹ፣ እዚ ማርያም የሱስ፣ ማርያም የሴፍ የሱስ ዝብሉ ካብ በዚ እንታይ ይበሃል ገይሩ ይኣትይና እዩ ዝበሃል። እቲ ሰረፐስ ከዓ፣ ኦኬ፣ ከርእየኩም እየ። እንዳተቐያየረ ድመፀ እዩ። እዚ እዩ ንዕኡ እመኑ ተባሂሉ፣ ምክንያቱ ድዋለዱ ስለ ዝነበሩ ፀጉሮም ንእሽተይ ኬርሊ ተኾነ እያ። ዳሕራይ ግን ትፈልጦም ኢኻ፣ እቶም ስእሎም ብፍንጮምን ገለ መሊኦምን። ኦኬ፣ ኔለኩም ጂሰስ ሰረፐስ፣ እስኪ ጂሰስ ሰረፐስ ክራይስት ሆረስ ኔለኩም ኣብዚ። ኦኬ፣ እዚ ናይ ቀደም ስእልታት እዩ፣ ሆፕፉሊ ትርእይዎ ትህሉ። ኦኬ፣ ኔለኩም ሰረፐስ ኣብታ ርእሱ። ኦኬ፣ ካልእ እንታይ ከርእየኩም? ኦኬ፣ ኪንግደም ኦፍ ኣክሱም ረእዩሎም። እዚ ናይ ኪንግደም ኦፍ ኣክሱም ዝነበረት ናይ ቀደም ማለት እዩ። እቲኦም ሃጃ ከይገበሩ ከለዉ፣ እቲኦም ብርህ ዝበለ ሕብሮም ተንበርኪኾም፣ እቲ ድምቕ ዝበለ ሕብሪ ከም ናታትኩም ከዓኒ እንዳተበለ ማለት እዩ፣ እንዳተሓተተ ከም ንጉስ። ኦኬ፣ እዚ እዩ ኣምፂልኩም ደቂ ነጋውስ። እፈትወኩም እየ፣ እፈትወኩም እየ፣ እፈትወኩም እየ። ሸር በልዎ፣ ኖሌጅ ማእተን ክገፍሕ፣ ንሕና ክንልዕል፣ ክንዓቢ። ኦኬ፣ ዝያዳ ዝያዳ ከዓ ክንፈልጥ ማእተን ክንካታዕ፣ ድሕን ተኻቲዕካ፣ እዚ ድሕን ፀኒሑ፣ በዚ ኣም ሹር ንነዊሕ ግዜ ሰባት ከም ዝካትዓሉ ኣነ የረጋግፀልኩም። ምክንያቱ ክንካትዓሉ ኣለና፣ ከነውፅ ኣለና። ከምኡ ድዩ ዝመስል ኣብቲ መሬት? ምክንያቱ ኣነ ዝፈልጦ ንስኻትኩም ትፈልጥዎን ተሓዋዊሱ ዓቢ ፍልጠት ክኾነልና ስለ ዝኾነልና፣ እዚ እዩ ናይ ፍራሚናጦስ ኣቡ ሰላማ ክርስትና ናብ ኤርትራ ዘምፀ። ዳሕራይ ከዓኒ ካልእ ከምፃልኩም ክፍትነ። ፈትወኩም እየ። ቻው፣ ኣዚ ብዕብዮ።